ናይ ዩቲዩብ ተኸታተልቲ፣ ከመይ ትኾኑ? ሎሚ እውን ሓደ ንህይወትና ክጠቅም ዝኽእል ኣርእስቲ ሒዘልኩም መፅየ ኣለኹ። እስካዕ መጨረሻ ተኸታተሉ። ምሳኹም ዝፀንሕ ፀሃየ፣ ሓቢርኩም ምሳይ ንክትፀንሑ ኣቐዲመ ብኽብሪ ይዕድም። እምበኣርከስ ፍቱዋት ናይ ቻናለይ ተኸታተልቲ፣ ናይ ሎማዓንቲ ኣርእስተይ ኣብ ህይወትና ደረት ወይ ኮላይ ዝኾነ ወሰን ወይ ኮላይ ልክዕ ክንገብር ከለና እንታይ ጥቕሚ ክንረክብ ንኽእል ዝብል እዩ። What are the benefits of setting boundaries ዝብል ነገር ማለት እዩ። ስለዚ ኣብ ህይወትና ዝኾነ ልክዕ ክንገብር ከለና ወይ ኮላይ ካብዚ ንላዕሊ ኣይፈቅድን እየ ክንብል ከለና፣ ኣብ ባዕልና ንገብሮ ነገር ክኸውን ይኽእል እዩ፣ ኣብ ሰባት ንገብሮ ነገር ክኸውን ይኽእል እዩ። ግን ልክዕ ክንገብረሉ ከለና ንዓና ብጣዕሚ ጥቕሚ ኣለዎ ማለት እዩ። ጉድኣት ከምፀአልና ይኽእል እዩ። መድሓኒቱን ብልክዕ እዩ ዝወሃበና። ስለዚ ኣብ ህይወትና ልክዕ ክንገብር ከለና ኣብ ኣቀራርባና ክኸውን ይኽእል እዩ፣ ኣብ ቤተሰብ ወይ ኮላይ ኣብ ምሕዝነት እንድሕር ልክዕ ዘይጌርና ባእሲ ክመፅእ ይኽእል፣ ፍትሕ ክመፅእ ይኽእል፣ ወይ ኮላይ ልክዕ ዘይብሉ ነገር ክንገብር ከለና ምንዕዓቕ ክመፅእ ይኽእል እዩ። ስለዚ እንታይ ዓይነት ጥቕሚ ኢና ክንረክብ ንኽእል ኣብ ህይወትና ባውንድሪ ክንገብር ከለና? እቶም ጥቕምታት ሓደ ብሓደ ክንሪኦም ኢና ማለት እዩ። ካልእ ከዓ ሎማዓንቲ ዘቕርበልኩም ነገር ምስዚ ዝተተሓሓዘ ነገር ማለት እዩ፣ ምስ ልክዕ ምግባር ዝተተሓሓዘ ነገር ማለት እዩ። ስለዚ እንታይ እሱ፣ ኣብ ህይወትና ሓይሊ ክህቡና ዝኽእሉ ነገራት ኣለዉ። ማለት ፍልጠት ሓይሊ እዩ፣ ገንዘብ ሓይሊ ክህበና ይኽእል እዩ፣ መልክዕ ወይ ኮላይ ደጋዊ ነገርና ሓይሊ ክህበና ይኽእል እዩ። ኣብ ዓለምና ብመልክዖም ጥራሕ ኣብ ዝተፈላለየ ናይ ፊልም ኢንዳስትሪ ዝሳተፉ ሰባት ኣለዉ። ስለዚ እቲ ግን ኣብ መልክዐን ግን ብፍላይ ኣብ ደቂ ኣንስትዮ ልክዕ ብዘይ ምግባረን ከዓ ኣብ ዝተፈላለየ ሽግር ክበፅሓ ርኢና ኢና ማለት እዩ። ስለዚ ምስዚ መደብ እዚ ዝተተሓዘ እዩ፣ ምስ ልክዕ ዝተተሓዘ እዩ። ኣብ መልክዐን ልክዕ ዘይገበራ ደቂ ኣንስትዮ፣ ኣብ ሽግር ዝወደቓ ደቂ ኣንስትዮ ከዓ ኣብ መጨረሻ ክንርኢ ኢና። እስካዕ መጨረሻ ሓቢርኩም ምሳይ ፅንሑ። መጀመርያ ንሪኦ ነገር እንታይ እዩ? ናይ ልክዕ ምግባር፣ ኣብ ህይወትና ልክዕ ምግባር እንታይ ዓይነት ጥቕሚ ክህበና ይኽእል? ቀዳማይ ኣብ ህይወትና ልክዕ ምግባር ዝህበና ጥቕሚ እንታይ እዩ? ናይ ዝበለፀ ሓልዮት ምልክት እዩ። ልክዕ ምግባርና ሓለይቲ ምዃንና እዩ ዘርእየና። ንባዕልና ከም ንሓሊ፣ ንሰባት እውን ከም ንሓሊ ዘለና ዘርኢ ነገር እዩ። እዚ ማለት እንታይ ማለት እዩ? ኣየእትወንን ኣይኮናን ንብል ዘለና፣ ባዕሉ ይፍለጥ ኣይኮናን ንብል ዘለና። ምስ ቤተሰብና ተፋቒርና ንኽንነብር፣ ኣብ ሓዳርና ፍቕርና ንኽቕፅል፣ ኣብ ምሕዝነት ምሕዝነትና ንኽቕፅል፣ ፍቕርና፣ ዕርክነትና፣ ምሕዝነትና ንኽቕፅል ኢና ንሓሊ ዘለና ማለት እዩ። እዚ ኣይትግበር ኢልና ንሓደ ሰብ ቅድሚ ናብ ካልእ ባእሲ ምብፃሕና እዚ ኣይትግበር ንብሎ። ናይ ሓልዮት ምልክት እዩ። ቀዳማይ ናይ ልክዕ ምግባር ጥቕሙ እንታይ እዩ? ናይ ሓልዮት ምልክት እዩ ማለት እዩ። ፍቕርና፣ ዕርክነትና ንኸይንጠፍእ ንገብሮ ነገር እዩ። ንባዕልና ንሓሊ፣ ንሰብ እውን ከም ንሓሊ ዘለና ዘርኢ ነገር እዩ። ምኽንያቱ ሓላፍነት ተሰሚዕና ኣሎ። እዚ ነገር እዚ ኣይትግበር፣ እንድሕር እዚ ጌርካ ካልእ ነገር ክመፅእ ኢና ንብል ዘለና። እዚ ቀዳማይ ጥቕሚ እዩ። ዘለና ነገር ብዘለዎ ኩነታት ንክቕፅል ይጠቕመና ማለት እዩ። ካልኣይ ከዓ ድሌታትና ንኽማልኡ ይጠቕመና። እዚ ማለት እንታይ ማለት እዩ? ድሌታት ኣለውና። ኣብ ህይወት ክንነብር ከለና ዝተፈላለየ ወሳኒ ዝኾነ ድሌታት ኣለና ማለት እዩ። እቶም ድሌታትና ብኸመይ ኢና ነማልኦም? መጀመርያ ንምሃር። ልክዕ ምስ ተምሃርና ከዓ በቲ ዝተምሃርናዮ ነገር ስራሕ ክንሕዝ ንኽእል ኢና ማለት እዩ። ልክዕ ስራሕ ምስ ሓዝና እንታይ ኢና ንገብር? ንህይወትና ዘድልያ ነገር ነማልአላ ማለት እዩ። ምኽንያቱ ኩሉ ግዜ ሓደ ዓይነት ህይወት ኣሰልቻዊ ዝኸውን። ሎሚ እውን ተምሃራይ፣ ፅባሕ እውን ተምሃራይ ክንከውን ከለና ህይወትና ኣሰልቻዊ ይኸውን። ምስልቻው ከዓ ዲፕሬሽን፣ ካልእ ሽግራት ከብፅሐልና ስለ ዝኽእል ንህይወትና ብግዜ ዘድልያ ነገር ንኽነማልእ ይጠቕመና ማለት እዩ። ልክዕ ንፈልጥ ኢና። ዝኾነ ነገር ኣብዚሕና ክንከይድ ከለና ኣብዚ ነገር እዚ ምቁራፅ ከም ዘለና የርእየና። ድሌታትና ከዓ ብኡ እንታይ እዩ ሰውነተይ ዘድልያ፣ እንታይ ዓይነት ድሌት እዩ ውሽጠይ ዘሎ ኢልና ድሌታትና ንኽነማልእ ይጠቕመና። ከምኡ እውን ኣብ ሪሌሽንሽፕ፣ ኣብ ፍቕራዊ ህይወት ማለት እዩ። ኣብ ሓዳር፣ ኣብ ፍቕራዊ ህይወት ድሌታትና ንኽነማልእ ይጠቕመና። እዚ ባውንድሪ ምግባር፣ ኣብ ልክዕ ምግባር፣ ካብዚ ንላዕሊ ኣይከውንን እዩ ምባል ኣብ ፍቕሪ ድሌታትና ንኽነማልእ ይጠቕመና እዩ። ምኽንያቱ ሪሌሽንሽፕ ማለት እንታይ ማለት እዩ? ክኾነልካ ኩነለይ፣ ክገብረልካ ግበረለይ ማለት እዩ እምበር ሓደ ወሃባይ ሓደ ተቐባላይ ኣይኮነን። እንድሕር ከምኡ ኮይኑ ኣብ ሓደጋ እዩ ዘሎ ማለት እዩ። ስለዚ ድሌታትና ንክነማልእ እንታይ ይጠቕመና ማለት እዩ? ልክዕ ክንገብር ከለና ድሌታትና ንክነማልእ፣ ኣብ ሪሌሽንሽፕ ክኸውን ይኽእል እዩ ወይ ኮላይ ንባዕልና ድሌታትና ንክነማልእ፣ ኣብ ባዕልና ፅቡቕ ነገራት ኢንቨስት ንክንገብር ይጠቕመና ማለት እዩ። ሳልሳይ ከዓ ጥቕሙ እንታይ እዩ? ልክዕ ክንገብር ከለና፣ ልክዕ ወይ ወሰን ኣይከውንን እዩ ምባል ዝጠቕመና እንታይ እዩ? ሓራቓትን ቁጣዓትን ንኸይንኸውን ይጠቕመና ማለት እዩ። ብዙሕ ግዜ እንታይ እዩ ሓራቓት ንኾነሉ ምኽንያት ብምንታይ እዩ? ሕልፊ መስዋእትነት ስለ ንኸፍል ኢና። ከይተፈለጠና ሕልፊ ዝኾነ መስዋእትነት ንኸፍል። ሽዑ እቲ ነገር እንታይ ይገብረና? ውሽጥና ስለ ዝተወደአ ብንእሽተይ ነገር ክንሓርቕ፣ ብንእሽተይ ነገር ክንቁጣዕ ይገብረና ማለት እዩ። ሓደ ሓደ ግዜ ዘይኮነ ስጉምቲ ንክንወስድ እውን ይገብረና። ምክንያቱ ከይተፈለጠና ብትዕግስቲ፣ ወሰን ዘይብሉ ትዕግስቲ፣ ወሰን ዘይብሉ መስዋእትነት ንኸፍል። እቲ ንኸፍለሉ ሰብ ግን ኣይርድአናን እዩ። ኣብዚ ሓደ ምሳሌ ክንወስድ ንኽእል ኢና። ሓደ ሓደ ኣብ ሓዳር ጥዑያት ዝበሃሉ ሰባት ተሪኢኹም መጨረሻ ኣብ ኣንስቶም ሕማቕ ሓደጋ፣ ሕማቕ ስጉምቲ ከብፅሑ ንርኢ። ወይ ሰብኣያ እኮ ጥዑይ ነይሩ፣ ንምንታይ እዚ ነገር እዚ ገይሩ ንምባል ንበቅዕ ንሕና እውን ማለት እዩ። ግን ንምንታይ እዚ ከይተፈለጦም እቶም ጥዑያት ዝበሃሉ ሰባት ከይተፈለጦም ልክዕ ዘይብሉ መስዋእትነት ይኸፍሉ፣ ኦቨር ኮሚትመንት ይገብሩ ማለት እዩ። ስለዚ መጨረሻ እንታይ ይኸውን ማለት እዩ? ብምንፅርፃር ኣብ ሰባት ዘይኮነ ሓደጋ የብፅሑ ማለት እዩ። ስለዚ ሓራቓት ንኸይንኸውን፣ ቁጡዓት ንኸይንኸውን ይኣክል በሃልቲ ክንከውን ኣለና። ልክዕ ክንሓልፍ የብልና። ንገብሮም ነገራት ልክዕ ከይሓልፉ ክንቋፃፀሮም ይገብረና። እዚ ኣብ ህይወትና ልክዕ ዘለዎ ህይወት፣ ልክዕ ዘለዎ መንገዲ ክንክተል ከለና፣ ሴቲንግ ባውንድሪስ ዝብል ነገር ክንጥቀም ከለና ማለት እዩ። ራብዓይ ከዓ እንታይ እዩ? ሰላምናን ድሕንነትናን ንኽንሕሉ ይጠቕመና ማለት እዩ። እዚ ማለት እንታይ ማለት እዩ? ንኸይንጣዓስ፣ ውሽጥና ንኸይጣዓስ ይጠቕመና። እዚ ነገር እዚ ከም ገበርክዎ ነይረ ወይ ኮላይ እዚ ነገር እዚ ከም ዘይገበርክዎ ነይረ ኢልና ውሽጥና ስነ ልቦናና ንኸይርበሽ፣ ኣእምሮና ንኸይርበሽ ይጠቕመና ማለት እዩ። ሓልዮት ፅቡቕ እዩ። ሓልዮት ንሰብ ክንሓሊ ንኽእል ኢና፣ ግን እቲ ምሕላይና ካብ ቁፅፅርና ወፃእ ክኸውን የብሉን። እንድሕር ዘይደሊና ከዓ ስጋዕ ዝኣክል ነገር ምስ ገበርና ባዕልና ክንገድፎ ክንክእል ኣለና። ሰባት ንኽጥቀሙልና ክንፈቕደሎም የብልናን ማለት እዩ። እንድሕር ንኽጥቀሙልና ብናታቶም ረብሓ እንድሕር ዘይንጓዓዝ ኮይንና ኣይንጣዓስን ኢና። ይኣክል በሃልቲ እንድሕር ኮይና ኣይንጣዓስን ኢና። ስለዚ ውሽጣዊ ሰላምና፣ ውሽጣዊ ድሕንነትና ፅቡቕ ኮይኑ ንኽቕፅል ይጠቕመና። እዚ ኣብ ህይወት ልክዕ ምግባር፣ ወሰን ምግባር፣ ይኣክል እዩ ምግባር፣ ኣይፈቅድን እየ ምባል ንኸምኡ ነገር ይጠቕመና። ወይ ኮላይ ንኸይንሓፍር ይረድአና። ብንገብሮ ነገር ንኸይንሓፍር ይረድአና። ምክንያቱ ኩሉ ነገር እናተቋፃፀርና ኢና ንገብሮ ማለት እዩ። ኣይንሓፍር ኢና ብንገብሮም ነገራት። ተደሊና እዚ ነገር እዚ ስጋዕ እዚ ደረጃ ምስ ከደ ይኣክል ክብል እየ እንድሕር ንብል ኮይንና ኣይንሓፍር ኢና ብንገብሮ ነገራት ማለት እዩ። ካልእ ነገር ከዓ እንታይ እዩ? ሓያላት ንክንከውን ይገብረና። ሓይሊ ማለት እንታይ ማለት እዩ? ንባዕልኻ ምሽናፍ እዩ እምበር ሰብ ምሽናፍ ኣይኮነን። ሓይሊ ማለት ነብሰይ ይእኸለኪ ካብዚ ንላዕሊ ማለት እዩ። ሓደ ሰብ ሓያል ዝበሃል ነብሱ ክገዝእ ዝኸኣለ፣ ነብሱ ከሸንፍ ዝኸኣለ ሰብ እዩ ሓያል ዝበሃል። ስለዚ ሓያላት ንክንከውን ይጠቕመና ማለት፣ ምክንያቱ ባዕልና ብናይ ባዕልና ፍቓድ ሰባት ከይነገሩና፣ ሰባት ከይተዛረቡና እንታይ ንገብር? ንገብሮ ዝነበርና ነገር እንታይ ንገብር? ኣይ ካብዚ ንላዕሊ ክገብሮ የብለይን፣ ይኣክል። ወይ ሰብ ኣባና ዝገብሮ ዝነበረ ነገር ካብ ሕጂ ንላዕሊ እዚ ሰብ እዚ ኣይፈቕደሉን እዩ ኣባይ ከምዚ ነገር ንክገብር ንብል ማለት እዩ። ስለዚ ውሽጣዊ ሰላምና ከዓ ይሕሎ። ውሽጣዊ ሰላምና፣ ውሽጣዊ ድሕንነትና ንክሕሎ ይረድኣና ማለት እዩ። ኣብ ህይወትና ልክዕ ክንገብር ከለና፣ ልክዕ ዝብል ነገር ክንለምድ ከለና፣ ወሰን ክንገብር ከለና ንከምዚ ነገር ይጠቕመና ማለት እዩ። እዚ ብራብዓይ ደረጃ ተቐሚጡ ዘሎ ነገር እዩ። ሓምሻይ ከዓ ንምንታይ ይጠቕመና? ኣብ ህይወትና ልክዕ ምግባር ንምንታይ ይጠቕመና ማለት እዩ? ብነብስና ንክንተኣማመን፣ ምስኡ እውን ነብስና ንክነኽብር ይጠቕመና ማለት እዩ። እዚ ማለት እንታይ ማለት እዩ? ኩሉ ሰብ ክቡር እዩ። ሰብ ኮይንካ ምፍጣር ክቡር እዩ። ንክንክበር እሱ እኹል እዩ ማለት እዩ። ሽዑ ዝጎደለና ነገር እንዳማላእና፣ እንዳንበብና፣ እንዳተማሃርና፣ ዘድልየና ነገር እንዳማላእና ንኸይድ ማለት እዩ። ግን ሓደ ሓደ ግዜ ብዘይኮነ ነገር ሰባት ከኽብሩና ከለዉ እንታይ ንኸውን? መስመርና ንስሕት ማለት እዩ። እታ ንእሽትለይ ጭብጨባ ወይ ኮላይ እታ ንእሽትለይ ክብሪ ኣብሊፅና ኣብዚሕና ንክንክበር ኢልና ሓደ ሓደ ግዜ መስመርና ንስሕት። ልክዕ መስመር ናይ ህይወትና ምስ ሰሓትና ከዓ እንታይ ንኸውን? ብነብስና ምትእምማን እንዳወሓደ ይመጽእ ማለት እዩ። ንነብስና ኣይነኽብራን። ሰባት ከኽብሩና ከለዉ ኢና ዝተኸበርና ዝመስለና፣ ከምኡ ክንጅምር ከለና ማለት እዩ። ምኽንያቱ ኣቐዲመ ከም ዝነገርኩኹም ኩሉ ሰብ ክቡር እዩ። ሰብ ኮንካ ምፍጣር እኹል እዩ። ኩላህና ምልኩዓት ጽቡቓት ኮይንና ኢና ተፈጢርና። ግን ሓደ ሓደ ግዜ ብናይ ሰባት ጭብጨባ፣ ብናይ ሰባት ዝህቡና ግቡእ ዘይኮነ ክብሪ መስመርና ንክንስሕት፣ መስመር ናይ ህይወትና ንስሕት። ሽዑ ልክዕ መስመር ናይ ህይወትና፣ ናይ ባዕልና ክብሪ ብሰባት እንድሕር ነምዝኖ ኮይንና ሕጉሳት ኣይንኸውን ኢና። ብነብስና ዘለና ምትእምማን እንዳቐነሰ ይኸይድ ማለት እዩ። ስለዚ እዚ ቀፂለ ዘርእየኩም ቪድዮ ምስ ከምዚ ዝተተሓሓዘ እዩ ማለት እዩ። ሓደ ግዜ ሰብ ብዝገበርኦ ሰርጀሪ ኣኽቢርወን ምልኩዓት ኮይነን ኣብ ሰባት ቀሪበን። ድሓር ግን ብተደጋጋሚ ሰብ ከጨብጭበልና እዩ፣ ሰብ የኽብረና ኣሎ ኢለን ንመልክዐን ልክዕ ብዘይምግባረን ኣብ ሓደጋ ዝወደቓ ደቂ ኣንስትዮ ክንርኢ ኢና። ናብታ ቪድዮ ክመርሐኩም። ቫሌራ ብ1973 ኣብ ሩስያ ተወሊዳ። ኣብ 16 ዕድሚኣ ምስ ቤተሰባ ናብ ሞናኮ ኸይዳ። ኣብ ዒስራታት ዕድሚኣ ናብ ሞዴሊንግ ምርኢት ፋሽን ዓለም ተጸምቢራ። ጽቡቕ ተቐባልነት እውን ረኺባ ነይራ። ብመማህርታ ዝተዋሃባ ክብደት ናይ ሰውነትኪ ቀንስዮ ዝብል ሓሳብ ተበጊሳ ክብደታ ምቕናስ ጀሚራ። ኣብ 24 ዕድሚኣ ካብ 64 ኪሎ ናብ 38 ኪሎ ቀኒሳ። ነገር ግን እዚ ኪሎ እዚ እኹል መሲሉ ኣይተሰምዓን። ተወሳኺ ክቕንስ ኣለኒ፣ ዝበለጸ ጽብቕቲ ክገብረኒ ዝኽእል እሱ እዩ ኢላ ብዝሓዘቶ ሰውነት ናይ ምቕናስ መንገዲ ቀጺላ። ውሑድ ምግቢ እንዳበልዐት ክብደት ናይ ሰውነታ ናብ ዝኸፍአ ደረጃ በጽሐ። ንሕማሙን ኣጋሊጽዋ። ን10 ዓመት ሰውነታ ምግቢ እንዳበልዐት ነቲ ምግቢ ሰውነታ ምቕባል ስለ ዘይከኣለ፣ እቲ ምግቢ ናብ ሰውነታ ክጽጋዕ ስለ ዘይከኣለ ክብደታ ናብ 25 ኪሎ ወሪዱ። ክትምልክዕ ኢላ ብዝገበረቶ ናይ ሰውነት ክብደት ምቕናስ ብኸቢድ ሕማም ተታሒዛ ብዝሓዛ ሕማም ኣብ 39 ዓመታ ካብዛ ዓለም ብሞት ተፈልያ። ዝተፈላለያ ደቂ ኣንስትዮ ኣብ ዓለም ብዝረኸብኦ ተቐባልነትን ኣድናቖትን ተደጋጋሚ ዝኾነ መልክዐን ንምጽባቕ ሰርጀሪ ወይ ኮላይ መጥባሕቲ ናብ ዝኸፍአ ናይ ጥዕና ሽግር ዳሪግወን። ልክዕ ዘይብሉ መጥባሕቲ ስለ ዝገበራ ምስ ናይ መጀመርያ መልክዐንን ትርኢተንን ዓቢ ኣፈላላይ ኣምጺኡ። ከንፈር ንምዕባይ ወይ ከዓ ንምንኣስ ዝተገብረ መጥባሕቲ፣ ናይ ምዕጉርቲ ኣቀማምጣ ንምጽባቕ ዝተገብረ መጥባሕቲ፣ ንባምቡላ ንምምሳል ዝተገብረ መጥባሕቲ የጠቓልል። ካብ ኣወዳት ዝገበርዎ መጥባሕቲ ናይ ማይክል ጃክሰን ተጠቃሳይ እዩ። ማይክል ጃክሰን ናይ ዓለምና ውሩይ ደራፊ፣ ናይ ደርፊ ጸሓፊ፣ ሳዕሳዒ፣ ሲንገር፣ ሶንግራይተር ኤንድ ዳንሰር ዝነበረ ክኸውን፣ ብዝገበሮ ከቢድ ናይ ኣፍንጫ መጥባሕቲ ንኣተነፋፍስኡ ሽግር ኣምጺኡሉ ነይሩ። ከምኡ እውን ኣብ ዓይኑ ኣከባቢ መንከሱ ምዕጉርቱ መጥባሕቲ ኣካይዱ ነይሩ። ልክዕ ዘይብሉ ተደጋጋሚ መጥባሕቲ ብምግባሩ ዝኸፍአ ናይ ጥዕና ጸገም ኣምጺኡሉ። ኣብ መበል 50 ዓመቱ ክመውት ክኢሉ። ክንምልክዕ ብልክዕ። እዚ ልክዕ ኣብ ኩሉ ናይ ህይወትና ከይዲ ኣድላይ ምዃኑ እዩ ዘርእየና። እምበኣርከስ ፍትዋት ናይ መደበይ ተኸታተልቲ፣ ናይ ሎማዓንቲ መደባተይ እዚኦም ይመስሉ ነይሮም። ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን። ዘለኩም ርእይቶ ኣብ ኮሜንት ጸሓፉለይ። እንድሕር ፈቲኹሞ ላይክ ግበሩ፣ ካልእ ሰብ እውን ንኽከታተሎ ሼር ግበሩ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ኸኣ ሰብስክራይብ ምግባር ከይትርስዑ። ኣብ ቀጻላይ ብኻልእ መደብ ክንራኸብ ኢና። ስጋብ ሽዑ ሰላም ኩኑ።